سلام تعني هبلي زخبركم من فتوات تخطاتلتي مدب سابوين تايم سلمون كم تلمود ناز ساعة زحرنا لكم حصرتن اونا ونزبلنا محابريتات تحيزنا لكم مسينا لنا نسنا مكتتالكم نعدم فلما عندنا تاتمنا بخم كنقبل بدكتور دبرصين قبر ميكيل زمر حزبا ويانا حرنا تقراي بحدش ملكع تمزجبو نتاريك حوحات سريزو نقالس حزب تقرايون حدش أبيلو اندابلك وقت السنة بأي تجيتات تورد زمر حيلي بعلو جنه قصو ملسا بيلو بحدش ودبن بحدش ومن قل مبالو أزرارا بخوين قصو ليركم حزق عاد قدمي حدي دقائق أزيو أزرارا بستبخال مقلس زرق حلو بزرزرنا بخوم كنبلينا جنرال تادس وردن فيدرال منقسن نخلل أمحران بتريزة انقاقالو مقلس حاويسون اتي جنرال مسقود دي ديارات حيزو مسحاد العلوهي سبسلطان زقبروت عن حيز ملكزرتر حبريتان بخوم كنبلينا نا أفريكان مرحتي وانا ملع على خوينو زركبه بوركينا فاسيوي بريزيدنت زملكت حدش حبريتا نمعربوين ان امريكان زسنبدا زينا نابخم كنبلينا لايك كومنت شير سبسكرايب مقبر اين زنقع حسن نايصان حيتم لو منجوها عبر سكتة بوركينا فاسو أو غادجو عبر زركب عدباباي سورا باش حزق الصرومان عسي اتحاجر تأكيبو من بريزيدنت كابتن إبراهيم تراوري زلوهم دقاف كجلس كمزو على تجلس لهم بتمساسالي عبر غامبيا كينيا نيويورك كندا باريسن قالوت بوزحات بوتاتات ون نتراوري زدقف تمساسال سلفتاتي كايد كمزو تسمع لهم إذن لهم سلفي أنا أفريقاوية نتراوري دما يدقف يا عبر تحت الزبل تيما زكار زلوخينو قدم كلتا سمون سرعة أمريكا بريزيدنت كابتن إبراهيم تراوري وركي بوركينا فاسو لنفسون سرعة نمكلخال تدعيمو كبلد دحر مكساسو بقدسات أفريكان نخستات معربوين من تساقز تدالو سلف مقانو تقاليس اللهم كسي سرعة أمريكا كاواقو بمليونات زقصار أفريكان اندان تساقو وزركبو خوينم أفريكان نكابتن إبراهيم تراوري زلوهم دقاف بمحابرو ميدياون بسفحو انداقلسو يركبو اتنايلو مسلف دما نمعربوين حزب أفريكا كم زنقحن كم قدم كم زي التالل حاليا الملغتي زحلف مقانو عبيتي مع خنات زين علمنا انداقلسو يركبو أبو موتن كانت صلان كم نقازافي سانكران مولون بان زعامسلو بلوصات أفريكان مرحتي تراز صوت زلو معربوين أمريكان نازي حزي عبل علي كابتن إبراهيم تراوري نمدقام زقبرو زلو شرحن من قصقاساتن بوغن أفريكان زقتمم كبير تقاومو همزة سنبدوم يو اندات قلص زركم اتي منسي بريزيدنت أب وشت اكلت عمتت ناي سلطان زمنو أب أفريكا كبير سلوان دحدر زركب انتخون نمعرويان بتريز الشغل قد يخوين يركم بفلاي دما كابس انتو أمريكان معربوين اتهاجرنا من نقاف زقبرو زلو صعري ببركز زبول أفريكان أدان دقرب اللي يركم إبراهيم تراوري من اسي خوينو ناب منبر سلطان بوركينا فاسو بعلوا منقس زمص انتخون ابز حلفو كلتا عمتات ناي سلطان زمنو بشرحن وديتن معربوين امريكان لعل 18 غزي فتنه قتلتن قنصلان كم زتغبر ليس دلغرلو يخون منبر ازم كلهم فتنات افت هاجر بزحانه صطنكر دحننت كم زفشل زنغرلو انتخون ببركز زبول افريكان دما حالات أفريقيان مرحتي أسرو كتلو لو زبلو تصوعيت أبا محبرو ميديا خونا بسلام أوصل في إن رح تصوع يركب بريزيدنت جنرال تادس وردا أبي إثيوبيا بروجرام لمعت ودو حورات منقستات الدايركتور بروجرام DDR أبي بيت صحفتهم تقبلهم أبزي تفرالي زعباتات ممكرم تسمعهم بريزيدنت جزيو من محدار تقراي ليتنال جنرال تادس وردا أبي بروجرام لمعت ودو حورات منقستات دايركتور بروجرام مسنباتن داقمه انبرا سراويت باليسي ماساي لوم 20 كلتن ميازيا 2017 عام تمرت باقوزاصرا قزم أبي بيت صحفتهم تقبلهم بزعبا مسنبات داقمه انبران سراويت تقراي عملكيتهم كم زاتي تسمع لهم أبي كيدي مسنبات اجرمت كاله داقمه انبرا سراويت تقراي قدم كبل بسانك تكنيكاو صقام نزتوسنه غزي تقاريصو زصنح مقانو زحابرو بريزيدنت جنرال تادس وردم از خيدي ربحو لعل سلازقونه تتناقيرو كم صل ارغاغيصم لهم مسنباتن اجريمت كالن داقمه انبران سراويت تقراي تتحيزو كرزغبو غزات تقراي ناي مرغغاصن اب معسكرن اب كبير كوناتات زركبو تمزابلتنا ناي مملاس تغبارون بسفح كسرحلو كم زغبا بريزيدنت جنرال تادس وردا وسيخم حبيرم لهم
بتوسخ بريزيدنت جنرال تادس ورده وعلى بريتوريا كيتشرشر اب مفصم نتግራይ ሆነ ንኢትዮጵያ ዝህቦ ረብሓ ዝልዓለ ከም ኡድማ ዝተማልአ ናይ ሰላም መረጋጋጽ ከይዲ ከም ዝህብ ገሊጾም ኣለዎም እቲ ሕዚ ዝግበር ዘሎ ከይዲ ዲዲአር ጽቡቕ ምዃኑ ዝነኣዱ እቶም ዳይሬክተር ኣብ ቀጻሉን ተጠናኺሩ ንቐጽል ምስ መንግስቲ ፌደራልን ኣካላት ለገስቲ ሃገራት ሓቢሩ ከም ዝሰርሕውን እቲ ዳይሬክተር ወሲኹ ሓቢሩ እዩ ዋናው ጉዳይ አመልኪቱ ካቢኔ ጊዜያዊ ምምሕዳር ትግራይ ዝተዘርግሐ መግለጺ ከም ዝፍለጥ ከም ህዝቢ ነህሉና መሪር ተጋድሎ ከነካይድ ድሕር መጽሕ ዘላቂ ተጻብኦ ጠጠው ብናይ መባል ውዕሊ ተኸቲሙ ኣብ ክልተ ውዕሊ ኮይና ድማ ሰላማዊ ፖለቲካውን ቃልስና ካይድና ምዃና ኩሉ ዝርድኦ እዩ ምንተ ዘላቂ ሰላም ክበሃል ድማ ሕገ መንግስታዊ ወሰን ትግራይ እንከይ ተረጋገጸ ኣብ ትሕቲ ወረርቲ ዘሎ ኾነ ኣብ ማዕቆብ ማእከላት ዘሎ ህዝብና ንምጽጋሙ ንምግላጹ ዘደንቅጽ ህይወት እናሐለፈ ከም ህዝቢ ተወሳኺ ዋጋ እናኽፈልናውን እንተኾነ ውዕሊ ፕሪቶሪያ ብሙሉነት ክፍጸም ካባናት ህዝቢ ዝግበር ኩሉ እናፈጸምና ንርከብ እንተኾነ ሓደ ናይ ፌደራል መንግስትን ሚዲያታትን ናይ ክልል ኣምሓራ ሚዲያታትን ኮሙኒኬሽንን ሕገ መንግስቲ እቲ ሃገርን ውዕሊ ፕሪቶሪያን ብዝጻባን ብዝጥሕስን ኣገባብ ምዕራብ ትግራይ ኣካል ግዝኣት ክልል ኣምሓራ ከም ዝኾነ ተገይሩ ተደጋጋሚ መልእኽቲ ከም መሓላለፉ እንዳተገበረ ይርከብ ኣብ ወርሒ ሚያዝያ ጥራሕ ካብ ዝተመሓላለፉ ንምጥቃስ ቤት ጽሕፈት ኮሙኒኬሽን ክልል ኣምሓራን ኮኦፕሬሽን ብሮድካስት ኣምሓራን በ8 ሚያዝያ 2017 ዓመተ ምህረት በአቆጻጸር ገዝ የተከዜ ትውልድ የተከዜ ዘብነቱን በተግባር ማሳየት ይጠበቅበታል ኣብ ትሕቲ ዝብል አርእስቲ ኣብ ዝሕለፈው መልእኽቲ ሕሞራ ኣካል ክልል ኣምሓራ ከም ዝኾነ ገይሮም ብምቕራብ ብግልጽ ንውዕሊ ፕሪቶሪያ ዝጸባን ሕገ መንግስቲ እቲ ሃገር ዝጥሕስ ኣዝዩ ሓደገኛ መልእኽቲ ኣመሓላሊፎም እዮም ትካል ፕሬስ ኢትዮጵያ ክፍል ቋንቋ ትግርኛ ብወገኑ በ1 ሚያዝያ 2017 ዓመተ ምህረት በአቆጻጸር ገዝ ኣብ ዘቃልሖ ዜና ክልተ ዞባታት ኣምሓራ ማለት ውን ጎንደርን ሕሞራን ዘራኽብ ፕሮጀክት መንገዲ ይጽገን ምህላው በመግለጽ ሕሞራ ኣካል ክልል ኣምሓራ ገይሩ በመቅራብ ተመሳሳሊ ሓደገኛ ዜና ሒዙ ወጽዩ በተዘማዲ ብ20 ሚያዝያ 2017 ዓመተ ምህረት ከተማ ጎንደር ንምልማዕ ብዝብል ኣብ ከተማ አዲስ አበባ ሸራተን ሆቴል ላዕለዎት ሓለፍቲ ፌደራል ኣብ ዝተረኸቡሉ አጋጣሚ ኣብ ዝተሳለጠ እቶት መተኣኻኸቢ ቴሌቶን በስም ወልቃይ ጸገዴ ሰቲት ሕሞራ ወፋያ ከም ዝተገበረ ብቐጥታ መራኸብቲ ሓፋሻት በመትሕላፍ እዝውን ምዕራብ ትግራይ ኣካል ክልል ኣምሓራ ከም ዝኾነ ጌርካ መልእኽቲ ንምሕላፍ ዝተገበረ ውዲት ይትብል እቲ መግለጺ ይጠቅስ እዚ ከምዚ ዝኣመሰለ ተግባራት ንውዕሊ ፕሪቶሪያ ዝጥሕስን ንስተጀመረ ከይዲ ሰላም ዝጎድእን ግጭት ክደግስ ዝኽእል ብሕታዊ ጉዳይን ኣዝዩ ሓደገኛን ተግባርን ክብልውን እቲ ካቢኔ የዘኻኽር ካቢኔ ጊዜያዊ ምምሕዳር ትግራይ እዚ ተግባር በተሪ እናኾነና እዚ ብወገን ትካል ሚዲያታትን ኮሙኒኬሽን ክልል ኣምሓራ ዝግበሩ ዘለው ሓደገኛ ተደጋጋሚ ስራሕቲ ንማሕበራዊ ስኒት ሕውየትን ክልቲኡ ህዝብታት ዝጓዳ ብምዃኑ ካብ ዘይግቡእ ውዕሊ ፕሪቶሪያ ዝጸባ ተግባሮም ክቁጠቡ ንጽውዕ ፌደራል መንግስቲ ውን እዚ ጉዳይ ኣጻርዩ መእረምታ ስጉምቲ ክወስድን ነባር ሰላም ኣብ ምስፋን ቁልፍ ተራ ዘለዎ ውዕሊ ፕሪቶሪያ ብሙሉነት ንኽፍጸም ግቡእ ክዋጻ ንጽውዕ ክብል እቲ መግለጺ ሎማዓንቲ ጠቒሱሎም ንባዕሉ ማእኸላይ ኮሚቴ እንዳበለ ዝጽውዕን ኣብ ቅረባ መዓልታት ድማ ሓድሽ ፖለቲካዊ ውድብ ከም ዝመስረተ እንዳገለጸ ዝቐነየ ብኣይተ ጌታቸው ረዳ ዝምራሕ ጉጅለ ሒዙውን ብሽም ህዝባዊ ወያነ ሓርነት ትግራይ መግለጺ ዘርጊሕሎም እቲ መግለጺ ከም ዝስዕብ ቃል በቃል ናባኹም ክነብል ኣብ ምስረታ ሓድሽ ውድብና ኣመልኪቱ ካብ ማእኸላይ ኮሚቴ ሕወሓት ዝተወሃበ እዋናዊ መግለጺ ማእኸላይ ኮሚቴ ሕወሓት ሓድነት ህዝቢ ትግራይ ንምውሓስ ናይ ኣተሓሳስባን ትግበራን ሓድነት ኣባላትናን ኣመራርሓን ንምህላው ህልውና ውድብና ንምድሓን ክበሃል ካብ ምስረታ ጊዜያዊ ምምሕዳር ጀሚሩ ክባር ዋጋ እናኸፈለ መምጽኡ ዝፍለጥ እዩ ይኹን እምበር ብሰንክቲ ካብ ጉጅላዊ ስልጣኑን ረብሑን ወጻኢ ብዛዕባ ህዝቢ ጥርእ ትብል ሓልዮትን ውግንናን ዘይብሉ ጉጅለ ድሕረት ሓድነት ኣመራርሓ ኣባላትን ህዝብን ትግራይ ዘሪኩም ትግራይን ህዝባን ኣብ ከቢድ ቅልውላው ክትኣቱ ገይርዋ እዩ نحنا ودبنا نمدحانيلنا زوسرنا يتبقسو تغنصيبو نابلبو اب كند زملس نبعلو لعلميزان النارئ ودب حوحات كتف بمغباره ناي تاريخ تحتاتا يخوينون يركب ازي عدل مليو قدمي مصنققم
10 مياديا 2017 ዓመተ ምህረት ዘቅረብናሉ ናይ መወዳእታ ጻውዒት ወነ ብልሙድ ብድዕ ጸማም እዝኒ ሂብዎ ሓሊፉሎም ነዚ ስዒቡ ዝመጽእ ተሓታትነት ሙሉ ዝወስዶ እዚ ዝሕጋው ጉጅለን መላፍንቱን ምዃኖም እውን ብእዋኑ ዕላው ጌርናና ክብል እቲ መግለጺ ይጠቅስ ህልውና ውድብ ሕወሓት ሙሉ በሙሉ ኣብ ሓደጋ መውደቁ ብዝግባ ዝተረደም ናይ ለውጥ ሓይሊ ዝተጀመረ ናይ ለውጥ ጉዕዞ ናብ ዝሓሸ ብራኸ ክበብ ምባለ ዘኽእሎ ምድላው ገይሩ ናብ ሓድሽ ናይ ቃልሲ ምዕራፍ ከኣቱ ተገዲዱሎም ነቲ ብህዝቢ ትግራይ ብፍላይ ድማ ብመንእሰይን ምሁሩን ትግራይ ዝተወልዐ ቃልሲ ዝምጥን ውዳበ ፈጢሩ ቃልሱ ኣጠናኺሩ እናቐጸለ ይርከብ ኣብ ቀረባ እዋን እውን ፕሮግራሙን መተሓዳደር ደንቡን ንኣመራርሑ ኣባላቱ መላእ ደገፍቱ ዕላው ክገብር ይክብል ዝገለጸት መግለጺ ፕሮግራሙ መተሓዳደር ደንቡን ኣመራርሑን ናብ ጉባኤ ቀሪቦም እውን ብዕሊ ክጸድቁን ቦርድ መረጻ ኢትዮጵያ ኣፍልጦቱ ሃይቦም ብሕጊ ከም ዝምዝገቡ እናሰርሐዩ ክብል ገሊጹሎም ተሳዕሽዑ ግን ብዝተፈላለዩ ኣካላት ዝቐርቡ ሓሳባትን ሹምን ኣርማን ሓዊሱም ናብ ዝተፈላለዩ ኣካላት ሓሳባት እናማዕበለ ዝቕጽል ምዃኑ ውድኣት ዕለባት ዝተገበረሎም ከም ዝኾኑ በዛ ኣጋጣሚ ክንሕብር ንፈቱ ክብል እውን ይጠቅስ ኣብ ምጥያሽ ዝርከብ ሓድሽ ውድብ ናብ ዝምልከት ብዝተፈላለዩ መንገዲ ንዝቐርብ ሃናጽ ሓሳብ ንምትዕድጋድ ድልዋት ምዃኑ በዛ ኣጋጣሚ እናረጋገጸ ነዚ ተባሂሉ ዝተጣየሸ ኮሚቴ መጽናዕቲ ምትእኻብ ሓሳብ እውን ካብ ዝተፈላለዩ ኣካላት ዝቐርቡ ሓሳባት እናወደበ ኣብ ረብሓ ንምቋል ከም ዝሰርሕ ሓቢሩ እዩ መላ ኣብ ውሽጥን ኣብ ዝተፈላለዩ ክፋላት ዓለም እትርከብ ደላይ ለውጥ ዝኾንካ ህዝብና ብሓፈሻ መንእሰይን ምሁርን ትግራይን ከዓ ብፍላይ እትብህግዎ እትምነይዋ ትግራይ ንምክሃድ ዝጀመርናይ ቃልሲ ብወነ ተረዲኹም ኣብ ጎነ እዚ ናይ ለውጥ ሓይሊ ክትሰለፉና ጸዋዕና ናይዚ ብዓይነቱ ፍሉይ ዝኾነ ናይ መጻኢ ትግራይን ዲሞክራሲ ፓርቲ ኣባል ንምዃን መዓዝን ኣበይን ክትምዝገቡ ከም ዘለኩም ብቐጻልነት ስለነፍልጠኩም ክሳዕሽዑ ብትዕግስቲ ክትጽበዩና ንሕብር ክብል መግለጺ ዘርጊሕሎም ህዝባዊ ወያነ ሓርነት ትግራይ ብሓድሽ መልክዑ ተመዝጊቡ ክብል ንበዓል ዶክተር ደብረጽዮን ገብረ ሚካኤል ከቋሽ ዝጸንሐ ብኣይተ ጌታቸው ረዳ ዝምራሕ ሓይሊ ንህዝባዊ ወያነ ሓርነት ትግራይ ረሲዑ ብሓድሽ መልክዑ ሓድሽ ውድብ ሒዙ ቀልቀል ምባሉ ኣዝዩ ዝሕፈር ምዃኑ ብዙሓት እንዳወቀሱ ይርከቡ ብፍላይ ድማ በተደጋጋሚ ኣብ ዝርግሖም መግለጺ መንእሰይን ምሁርን ብፍላይ ብዝብል ዝጠቕሶም ሹማት ንዝተረፈ ህዝቢ ትግራይ ዘናዓቀዩ እንዳተባሃለሉ ይርከብ ብሓፈሻ ኣብዚ ጉዳይ ዘለኩም ኣመለኻኸታ ኣብ ኮሜንት ብትሕትና ክትካፈሉና ንገልጽ